سينما سمري كابيزي رابيزي حيلنا للنار فلتت حقوز دستا سحاب سنيت رفتا نغسل النهار سينما سمري موق سلامتنا تقبلوا كبرات تخاتلتي نايزا شانل زيناتات سبورت انه يسعبو اقدمنا قلنا يوترو مكتتالكم متبعكم من نقفيتاكم من انا تلابنا ناملو تحستو كنسكركم ኤርትራ አምናይ ጽባህ ውድድር ኦሎምፒክ ቶኪዮ ሃገራዊት ጋንታ ቅድድም ብሽክለታ ኤርትራ ካብሎ መዓርብ 23 ሓምለ ክሳብ 8 ነሐሰ ኣብ ዝእንገዱ ውድድራት ኦሎምፒክስ ንኽትሳተፍ ብቀዳም 17 ሓምለ ተበጊሳ ሰንበት 18 ሓምለ ቶኪዮ ብሰላም እታዋ ዝዝከርዩ እታ ተቀዳደምቲ መርሃው ቅዱስ አማኑኤል ገብረ እግዚአብሔርን ሞሳና ደበሳይን ዝሓቆፈት ሃገራዊት ጋንታ ሶኒ 19 ሓምለ ልምምዳ ክጅምርን ከላ ጽባህ ቀዳም 24 ሓምለ ድማ መርሃው ቅዱስ 234 ኪሎ ሜትር ርሕቀት ሸፈነ ናይ ጽርጋ ውድድር አሃዱ ክብል ትጽቢት ይግበረሉም ብኻል ወገን ኣብ ታሪኽ ኦሎምፒክስ ናይ ፈለማ ጸላም አፍሪቃዊ ተቀዳዳሚት ብሽክለታ ብምዃን ክትሳተፍ ቶኪዮ እትርከብ ሞሳና ደበሳይ ሰንበት 25 ሓምለ 137 ኪሎ ሜትር ርሕቀት ዝሸፈነ ፈላሚ ውድድራት ከተካይድ መደብ ተታሒዙላሎም ኣብቲ ናይ ሰንበት ውድድር ካብ 43 ሃገራት ዝመጻ ኣስታ 76 ደቂ ኣንስትዮ ተቀዳደምቲ ብሽክለታ ክሳተፋ ትጽቢት ይግበር ኮይኑ ምስ ጀርመናዊት ክለብ ባይክ ኤድ እትወዳደር ሞሳና ደበሳይ ኣብቲ ኣብ 2019 ኣብ ከተማ ባህር ዳር ኣብ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ ተሸላሚት ወርቂ መዳልያ ምዃና ዝዝከርዩ ምስ ኣሜሪካዊት ክለብ ትሬክ ዝጻወት አማኑኤል ገብረ እግዚአብሔር ውን 44.2 ኪሎ ሜትር ርሕቀት ኣብ ዝሸፈነ ናይ ግዜ ውድድር ክሳተፍ ምድላዋት እናካየደ ዕለተ ውድድሩ ይጽበሎም ኣቀዲሙ ከም ዝተገልጸ ኣብ ውድድር ትራክ ዝሳተፉ ኣትሌታት ኤርትራ ጽባህ ቀዳም ናብ ቶኪዮ ክብገሱ ትጽቢት ክግበር እንከሎ ኣብ ማራቶንን ቅድድም 10,000 ሜትር እንሳተፉ ኤርትራውያን አትሌታት ውን ዝመጽእ 30 ሓምለ ናብ ቶኪዮ ከምርሑ ትጽቢት ይግበር ኤርትራ ኣብ ኦሎምፒክ ቶኪዮ በሰለስተ ውድድራት ማለት አትሌቲክስ ብሽክለታን ምሕንባስን ሳተፉ 8 ደቂ ኣንስትዮ ዝርከብኦም 5 ደቂ ተባዕትዮ ብጠቕላላ 13 ስፖርታውያን ከተሳተፉ ክቡር ፕሬዝዳንት ሃገረ ኤርትራ አቶ ኢሳያስ አፈወርቂ ኣብ ኦሎምፒክ ቶኪዮ 2020 ንእትሳተፍ ሃገራዊት ጋንታ ኦሎምፒክስ ብ12 ሓምለ ኣብ ዓድሃሎ ተቀቢሉ ሰናይ ምንዮቱ ምግላጹ ኣይርስዕን ኣብ ትርክብ ፕሬዝዳንት ኢሳያስ ውድድር ኦሎምፒክስ ሕብር መግለጽ ሃገር ብምዃኖም ኣብ መጻእ ዝለዓለ ሱታፌ ከረጋገጽ ብምልባው ድሕር ምዝዛም ናይ ዝውድድር ኤርትራ ኣብ መጻእ በዓይነትን ቁጽርን ዝሓሸ ተወዳዳርነት ክህልዋ ብዛዕባ ዝከኣለሉ መንገዲ ክዝተየሉ ምዃኑን ሃገራዊት ጋንታ ኦሎምፒክስ ኤርትራ ድማ እተመዝግቦ ውጽኢት ብዘይገድስ ሞሳ ከም ዝህልዋን ገሊጹላዩ ኦሎምፒክ ለበዳ ብወግዕ ጀሚሩ ምስ ኮሮና ኣብ ዓብህልኽ ተጸሚዱ ዘሎ ውድድር ኦሎምፒክ ቶኪዮ ኣብቲ ውድድር ክርከቡ ግድን ዝኾኖም ኣስታት 1000 ዕዱማ ጥራይ ኣብ ዝተረኽብሉ ሎሚ ዓርቢ 23 ሓምለ ብወግዕ ተጸምቢሉን እትጀሚሩን እንተኾነ ኣገባብ ጽምብላ ጀማምራ ናይቲ ኣብ ነፍሲ ወከፍ 4 ዓመት ዝቃና ኣህጉራዊ ውድድር ብሰንኪ ኣብታ ከተማ ዘሎ ዘስግእ ዝርጋሕ ኮሮና ቫይረስ ሰሓብነቱ ኮንቆልቁል ግድን ኮይኑሎም ስለዚ ዘይከም ካልኦ ዝሓለፉ ውድድራት ኦሎምፒክ ቶኪዮ ተዓዘብቲ ኣብ ዘይብሉ ሜዳታት ብመጠናዊ ጽምብል ተኻይዱሎም ብሰንኪ ዝኻ ቶኪዮ ኣብ ሜዳ ተዓዘብቲ ክርከቡላ ብዘይ ምኽኣሎም 700 ሚልዮን ዩሮ ክሳራ ኣጋጢሞ ይርከብ ጃፓን ኣብ 1964 ውድድር ኦሎምፒክ ኣብ ዝእንገደትሉ ግዜ ምስ ኣህጉራዊ ማሕበረሰብ ክትዋሰብን ኣብ ዳግመ ሕውየትን ምዕባለን ቁጠባ ኣብ መሰረታዊ ለውጢ ከተምጽን ዕድል ከም ዝፈጠረላዩ ዝግለጽ ካብ ዝተበጊሳኻ ጃፓን ኣብ ተዓመትቲ ከም ጥኢት እትሕንበብ ባቡር ሰሪሓ 10,000 ሓደስ ግንብታትን በዓል 5 ኮኸብ ሆቴላትን ሃኒጻንያ ኦሎምፒክ ቶኪዮ 2020 ሽሕኳ ዘሰክፍ ለበዳ ኮሮና ቫይረስ ኣብ ተሳተፍቲ ተጻወቲ ይኸትል እንተሎ እቲ ውድድር ግን በቶም ዘይተለኽፉ ተወዳደርቲ እናተወከለ ብዘይ ምቁራጽ ቅጽል ምዃኑ ተሓቢሩሎም
ምባፔ ንፒኤስጂ ተስፋ ከሊእዋም ድሕሪ ውድድራት ዩሮ ኣብ ዕረፍቲ ዝጸንሐ ኪልያን ምባፔ ናብ ክለቡ ፒኤስጂ ተመሊሱ እኳ ተሎ ውዕሉ ናይ ምንዋሕ ተስፋ ግን ከም ዘይርኣየ ተገሊጹ እቲ ኮኸብ ኣጥቃዓይ ናብ ክለቡ ኣብ ዝተመልሰሉ ኣብ ቀጽርታ ክለብ እናሰሓቐ ዘርኢ ስእሊ እኳ ኣብ ማሕበራዊ መራኸቢታት ተለጢፉ እንተሎ ብውሽጢ ግን እዚ ዓመት ጸወታ ናይ መወዳእታ ግጥሙ ኣብታ ክለብ ክኸውን ከም ዝኽእል እዩ ዝሕበር ዘሎ ምባፔ ዝመጽእ ዓመት ምስ ፒኤስጂ ዘለዎ ውዕል ከብቅዕ ብድሕሪኡ ብነጻ ናይ ምስጋር ዕድል ስለ ዘለዎ ናብ ዝደለያ ክለብ ክሰጋገር ዕድል ክረክብ እዩ ኣብ ልዕሊኡ ጸቕጥካ ምግባር ዘይቋረጸት ፒኤስጂ ግና ክሰልጣ ኣይመስልን ኣሎ ቤንዜማ በኮሮና ተለኺፉ ኣጥቃዓይ ሪያል ማድሪድ ካሪም ቤንዜማ ሎም ዓርብ ንግሆ ብኮሮና ቫይረስ ከም ዝተለኽፈ ተሓቢሩ እቲ ኮኸብ ኣጥቃዓይ ክሳብ ካብቲ ቫይረስ ነጻ ዝኸውን ንበይኑ ክውሸብ ምዃኑን ቅድመ ልምምድ ምጅማሩ ናብ ብጾቱ ክጽምበር ትጽቢት ከም ዘሎን ተገሊጹ ንሱ ድሕሪ ጸወታ ዩሮ ሎሚ ናብ ክለቡ ክምለስ እናተዳለወን ከሎ በቲ ቫይረስ ምልካፉ ተሓቢሩ ዘሎ እዚ ከምዚ ኢሉ እንከሎ ብሰንኪ ምስ ሰልጣኒ ማድሪድ ዝነበረ ዚዳን ብዘይምስምምዑ ብሞሪኖ ብናይ ሓደ ዓመት ልቓሕ ናብ ቶተንሃም ተሰጋጊሩ ጸንሕ በይል ሓደ ካብቶም ናብ ክለቦም ተመሊሶም ዘለው ሰለስተ ተጻወት ሪያል ማድሪድ ኮይኑሎም እተወላድ ዌልስ ኣብ ማድሪድ ዘለው መጻኢ ኣጣራጣሪ ከም ዘሎ ይዝሕበር በይል ኣብ ቶተንሃም ኣብ ጸንሓሉ ሓደ ዓመት እውን ብዝግባእ ክጻወት ከም ዘይከኣለ እዩ ዝግለጽ እንግሊዛዊ ኣጥቃዓይ ቶተንሃም ሃሪ ኬን ክብረ ወሰን ፕሪሚየር ሊግ ብዝሰበረ መጠነ ገንዘብ ናብ ማንቸስተር ሲቲ ክጽምበር ምዃኑ ተሓቢሩ ጋዜጣ ደሳን ትማሊ ኣብ ዘውጽኦቶ ጸብጻብ ኣብ ወንበር ቶተንሃም ዳንኤል ሌቪ ኬን ብ160 ሚልዮን ፓውንድ ናብ ሲቲ ክሰጋገር ተሰማሚዑ ከም ዘሎ ኣመልኪታ በዚ ድማ እንግሊዛዊ ኣጥቃዓይ ሰሙናዊ 400,000 ፓውንድ መሃያ እናተቐበለ ምስታ ጎብለል ፕሪሚየር ሊግ ኮይና ዘላ ሲቲ ክጻወት ምዃኑ እዩ ታ ጋዜጣ ወሲኻ ትሕብር ቶተንሃም ንኬን ብ100 ሚልዮን ፓውንድ ክሸጠላ ዝሓለፈ ወርሒ ካብ ሲቲ ንዝቀረበላ ሕቶ ድሕሪ ምንጻጋያ ሕጂ ብ160 ሚልዮን ፓውንድ ሕራይላ ዘላ ንእንግሊዝ ኣብ ውድድር ዩሮ 4 ሸቶታት ዘቆጸረ ኬን ማልያ ቶተንሃም ወዲኡ ኣብ ተጻወተለን 12 ዓመታት ዝኾነ ዋንጫ ክዓተር ብዘይ ምኽኣሉ ናይ ጽዋዕ ጽምኣቱ ንምርዋይ ክብል ካብታ ጋንታ ክወጽእ ከም ዝደልዩ ብተደጋጋሚ ክገልጽ ጸኒሑ ባርሴሎና ኮኸባ ከፋፋሊ ዩናይትድ ዶኒ ቫን ደ ቤክ ምስኣን ክጽምበር ዕድመ ቀሪባትሉ እንተኾነ እቲ ሆላንዳዊ ኣብ ትሕቲ ኣሰልጣኒ ሶልሻየር ክጸንሕ ከም ዝደሊ ብምግላጽ ቦትኡ ንምሓሳብ ብርትዑ ክጽዕር ምዃኑ ዝሕብር ዘሎ ቫን ደ ቤክ ኣብ 2020 ብ40 ሚልዮን ፓውንድ ወጻኢታት ካብ ክለብ ኣያክስ ናብ ኦልድ ትራፎርድ ካብ ዝመጽእ ኣትሒዙ ኣብ ትሕቲ እቲ ኖርዌጃዊ ኣሰልጣኒ ቦትኡ ከውሕስ ኣመና ተጸጊሙ ከም ዘሎ ይዝንገረሉ ነዚ ዝተብሃላ ብርክት ዝበላ ክለባት ኢጣልያ ስጳኛን ጀርመንን ድማ ዋግኡ ክንደይ ከም ዝበጽሕ ንምፍላጥ ኣምጥያቕ ይርከባ ቶተንሃም ንተጻዋታይ ሴሪአ ክሪስቲያን ሮሜሮ ንምፍራም 34 ሚልዮን ፓውንድ ሒዛ ንኣትላንታ ከም ዝቀረበታ ተሓቢሩ ቶተንሃም ነታ ኣርጀንቲናዊ ተኸላኻላይ ንምውናን ኩቱር ባህጊ ከም ዘለዋ ዘመልክታ ጋዜጣታት ኣርጀንቲና ኣብ ርእሲ 34 ሚልዮን ፓውንድ ብላዕሊ 8 ሚልዮን ፓውንድ መቆሽሽ ክትውስኻውን ድልውት ከም ዘላ ንኣትላንታ ከም ዘረጋገጽ ትላ እተን ጋዜጣታት ጸብጺበን ኣትላንታ ነቲ ብቶተንሃም ቀሪብላ ዘሎ መጠነ ገንዘብ እንተተቐቢላ ሮሜሮ ምስታ እንግሊዛዊት ክለብ ናይ 5 ዓመታት ውዕል ንኽኽትም ዕድል ክወሃበዩ ሮሜሮ ኣብ 2020 ካብ ጁቬንቱስ ብልቃሕ ናብ ኣትላንታ ተሰጋጊሩ ኣትላንታ ዋጋ ሮሜሮ 47 ሚልዮን ፓውንድ ተሚናቶ ብምህላዋ እቲ ብቶተንሃም ቀሪቡላ ዘሎ መጠነ ገንዘብ ይሕዱኒ ብምባል ከይትነጽግ ስግኣት ከም ዘለዎም ገለ ደገፍታ ጋንታ ይገልጹ ኣከፋፋሊ ኣርሰናል ግራኒት ቻካ ናብ ኢጣልያዊት ክለብ ሮማ ክሰጋገር ኣብ ጥርዚ ከም ዘሎ ተገሊጹ ብመሰረት ጋዜጣታት ኢጣልያ ሮማ ነቲ 28 ዓመት ስዊዘርላንዳዊ ብ17 ሚልዮን ፓውንድ ንምስጋርያ ምስ ኣርሰናል ኣብ ስምምዕ ክትበጽሕ ተቃሪባ ዘላ ዋላ እኳ ቻካ ብውልቁ ምስ ሮማ ንዓመት 2.1 ሚልዮን ፓውንድ መሃያ እናተኸፍለ ክሳብ 2025 ዓመተ ምህረት ክጻወት ከም ዝተሰማምዐ ክግለጽ እንተጸንሐ ክልቲአን ክለባት ግና ብጉዳይ ተጻዋታይ ብሓደ ስምምዕ ንምብጻሕ ጸጊምዎን ይጸኒሑ ኣርሰናል ንውልዶ መንእሰይ ከፋፋሊ ቤልጅማዊት ክለብ ኣንደርለኸት ዝኾነ ኣልበር ሳሚሎ ኮንጋ ብ17 ሚልዮን ፓውንድ ኣፈሪማ ብምህላዋ ንቻካ ናብ ሮማ ክትለቆ ድሌታ ምዃኑ ይዝሕበር ኣሰልጣኒ ሞሪኖ ድማ ኣብ ልዕሊ ስዊዘርላንዳዊ ኣከፋፋሊ ዓብ ኣድናቆት ከም ዘለዎ ይንገር
ኣብ መሸጣ ተጻወቲ ከንፍሉ ደላላይ ኮይኑ ዝሰርሕ ራዮላ ካብ መሸጣ ነፍሲ ወከፍ ተጻዋታይ ኣስታ 800,000 ፓውንድ እቶት ከም ዝረክብ ተሓቢሩ በዚ ድማ እትወደ 53 ዓመት ኢጣልያዊ ኣብ ዓለም ካብ ዘሎ ወኪላት ተጻወቲ ዝለዓለ መክሰብ ዝገሕጥ ወኪል ተባሂሉ ኣብ ቀዳማይ ደረጃ ተሰሪዑሎም ወኪል ናይ ፖል ፖግባ ኤርሊን ሃላንድ ዝላታን ኢብራሞቪችን ሄንሪክ ማክተሪያንን ዝርከቦም 77 ተጻወቲ ምዃኑ ዝንገረሉ ራዮላ ዓመት መጸን ዕዳጋ ምስጋር ተጻወቲ ምስ ባሓተዩ ሄክተር በለሪን አርሰናል ኣብ ዝክረምት ዝክገድፋ ተዳልዩ ከም ዘሎ ተሓቢሩ እቲ ስፓኛዊ ምስታስ ሰሜን ለንደናዊት ክለብ ን10 ዓመታት ጻንሖቱ ብምዛሚው ሳንጡ ኣብ ምጥርናፍ ዝርከብ በለሪን ዋላኳ ዛጊት ቦግዕ ዘጣየቀትሉ ክለብ እንተዘየላ ካብ ጀርመናዊት ክለብ ባየር ሌቨርኩሰንን ካብ ክለባት ላሊጋን ጠመተ ረኺቡ ከም ጸንሐ ግና ይንገሪው ኢጣልያዊት ክለብ ኢንተር ሚላኑን ከተፈርሞ ድሌታር አምህላዋ ዘመልክቱ ጸብጻባት ኣለው በለሪን 2011 ካብ ባርሳ ናብ አርሰናል ተጸምቢሩ ቸልሲ ንሓላው ልዳት ማንቸስተር ዩናይትድ ዝነበረ ሴርጂዮ ሮሜሮ ናብ ሜዳ ከተምጾ መደብ ከም ዘለዋ ተሓቢሩ እቲ ኣብ ዓመት ስፖርት 2021 ምስ ሬድ ዴቪልስ ከተራኤ ዝሓለፈ አርጀንቲናዊ ምስታ ጋንታ ዝነበረ ውዕል ኣብ ዝሓለፈ ወርሒ ሰኔ ይብቂዑ ኣሰልጣኒ ቸልሲ ቱከል ድማ ኣብ ልዕል ቀዳማይ ሓላው ልዳቱ ኤድዋርድ መንደን ካልኣይ ሓላው ልዳቱ ኬፓ አሪዛባላጋን ሙሉ ምትእምማን ስለ ዘይብሉ ከም መሐለውታን ሮሜሮ ከፈርሙ አንቂዱ ምህላው ይግለጽ አከፋፋሊ ኢንተር ሚላን ክሪስቲያን ኤሪክሰን ኣብ ኣፍልቡ ብሕክምና ተተኺልሉ ዘሎ ናይ ልብ መሳርሒ ከይተኣለ ኣብ ሴሪያ ኢጣልያ ክጻወት ከም ዘይፍቀዶ ማሕበር ኩዕሶ እግሪ ኢጣልያ ሓቢሩ እቲ ዴንማርካዊ ኣብ ውድድር ዩሮ አንጻር ፊንላንድ ተሰሊፉ እናተጻወተ ከሎ ሃንደበት ብዘጋጠሞ ሕማም ልቢ ሃለዋቱ ኣጥፊኡ ኣብ ማእከል ሜዳ ዘልሓጢሉ ምጉዳቑ ዝዝከር እዩ ብድሕሪኡ ብዝተኻየደሉ ጽዑቕ ሕክምናዊ ክትትል ድማ ድሕሪ ገለ መዓልታት ናብ ውንኡ ክምለስ ክኢሉ ድሕሪ 6 መዓልቲ ካብ ሆስፒታል ዝወፀ ኤሪክሰን ተመሳሳሊ ሓደጋ ንኸይጋጥሞ ተባሂሉ ናይ ልብ ሓገዝ ዝህብ ሕክምናዊ መሳርሒ ኣብ ኣፍልቡ ተተኺልሉ ይርከብ ኤሪክሰን ኢንተር ሚላን ቅድሚ 18 ኣዋርሑ ካብ ቶተንሃም ተጸምቢሩ ፕሬዝዳንት ባርሴሎና ኹዋን ላፖርታ ባርሴሎና ንኣጥቃዓያ ግሬዝማን ኣብ ዝክረምት ዝናብ ዝኾነት ጋንታ ክሸጦ ድሉት ከም ዘላ ኣፍሊጡ ንሱ ነዘፍል ዘሎ ባርሴሎና ነቲ ንጉሳ ዝኾነ ኣርጀንቲናዊ ጥቃዓይ ሊዮኔል ሜሲ ዳግማይ ንምፍራም ዝኽእላ ገንዘብ ንምጥራም ክትብል ንሓያለ ተጻወታ ናይ መሸጣ ዝርዝር ዋጋታት ኣውጽኣትሉ ማብ ዘላትሉ እዋን እዩ ግሬዝማን ዋላኳ ስሙ ምስ ጁቬ በተደጋጋሚ ክለዓልን ተጸንሐ ካብ ሜዳ ኑካምፕ ወጽኢነታ ናይ ቅድም ጋንቱ አትሌቲኮ ማድሪድ ክጽምበራ ከም ዝኽእል ይሕበራሎ እዚ ሰሙና 300,000 ፓውንድ መሃያ ዝበልዕ ዘሎ ተጻዋታይ ኣብ 2018 ካብ አትሌቲኮ ማድሪድ ብ107 ሚልዮን ፓውንድ ወጻኢታት ናብ ባርሳ ተጸምቢሩ ባርሴሎና ዋላኳ ካብ ተጻዋታይ ብዙሕ አበርክቶ ተጸብያ ተነበረት ንሱ ግና ኣብ ሜዳ ንትጽቢት ናይታ ጋንታ ዝመልስ ብቕዓት ከንጸባርቕ ከም ዘይጸንሐ እዩ ዝንገረሉ ፍትዋት ተኸታተልትና ንሎም ዝበልናዮ ትሕዝቶ ዜናታት ስፖርት ኣብ ዝፈጽምና ኣለና ሼር ላይክ ሳብስክራይብ ምግባር ካባኹም እናተጸበና ኣብ ዝክንፋነወኩም ኢና ሰላም ወሰናይ